ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸ? ዑለማ ክጅምሩ እንከለዉ ኩሎም ፉቃሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣትው ኢና። بسم الله الرحمن الرحيم. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. السلام عليكم ورحمة الله وبركاته. ኣሕዋተይ ኣሓተይ፣ እዚ ሒዝናዮ ዘለና ደርሲ ብዛዕባ ናይ ፊቕሂ፣ ዝሓለፈ ደርሲ ኣብታ ሰላት ልእስቲስቃእ ምስ በጻሕና ግዜ ኣኺሉና ጅምር ከነብላን ክኣክልን ብሓንሳብ ኮይኑ። ኢዘን ሎማዓንቲ ብኣኣ ክንጅምር ኢና ብሓውሊላሂ ስብሓንሁ ወተዓላ። ሰላት ልእስቲስቃእ ኣለና ሎማዓንቲ ብኢዝኒላሂ ተዓላ። እስቲስቃእ እንታይ ማለት እዩ ኣሕዋተይ? ድሕር ደኣ መሬት ነቒጹ፣ እንተ ደኣ ማይ ተሳኢኑ፣ ኣብዚ እዋን እዚ እንታይ ገይሮምልና ማለት እዮም? ካብቲ ሱና ነቢይ ሰለላሁ ዐለይሂ ወሰለም ድመሃሩና ንረቢ ስብሓንሁ ወተዓላ ክንልምን፣ ንረቢ ስብሓንሁ ወተዓላ ክንሓትት። እዚ ወሪዱና ዘሎሲ ኣንታ ጎይታይ እንታይ ክትገብረልና? ከተልዕለልና፣ መሬት ነቒጹ ዘሎ ከተጥልለልና፣ ማይ ከተውርደልና ኢልካ ንረቢ ስብሓንሁ ወተዓላ ክትልምኖ። እዚ እንታይ ተገይሩሉ? ኣገባብ ተገይሩሉ። ካብቲ ኣገባብ ናቱ ብምንታይ ይጅመር ማለት እዩ? ብሰላት ይጅመር። ሕክም ናይዛ ሰላት እዚኣ እንታይ ኢሎም ዑለማ? ሱና እያ ኢሎም። ሱና ሙኣከዳ። እንድሕር ደኣ ሰብ ጸሚኡ፣ እንድሕር ደኣ ሰብ ማይ ስኢኑ፣ ኣብዚ እዋን እዚ እንታይ ንኽግበር? ያዕኒ ንኽስገድ ሱና ሙኣከዳ ኢሎምና ዑለማ ማለት እዮም። ጠይብ፣ ኣወለን እዛ ሰላት እዚኣ እንድሕር ደኣ ማይ ተሳኢኑ፣ ኣብቲ እዋን እቲ፣ እቲ ኢማም፣ እቲ መራሒ ናይ ዓዲ ይኹን ወይ ድማ ነቲ ኢማም ናይ መስጊድ ይኹን፣ ንደቂ ሰባት እንታይ ክገብር ኣለዎ? ሓስ ይገብር፣ የዘኻኽር ንደቂ ሰባት ይብል፣ ያ ጀማዓ፣ ትርእይዎ ኣለኹም፣ መሬት ነቒጹ፣ ዘንብና በዚሑ፣ ኢዘን እንታይ ንግበር? ናብ ረቢ ንመለስ፣ ንዑ እንታይ ንግበር? ንረቢ ስብሓንሁ ወተዓላ ንለምን ኢሉ ንሰብ የዘኻኽር ማለት እዩ። ሕጂ ኣብ ከምዚ መዓልቲ ጽባሕ ይኹን ድሕሪ ጽባሕ ይኹን እንታይ ክንገብር ኢና? ሰላት ልእስቲስቃእ ክንሰግድ ኢሉ ንሰብ እንታይ ይገብር ማለት እዩ? የዘኻኽር እዚ ኢማም እዚ ማለት እዩ። ጠብዓን እቲ ኢማም ወይ እቲ መራሒ ክኸውን ይኽእል ወይ ድማ ንኤሽ እቲ ማ የኑቡ ዓንሁ ንዕኡ ምክትል ዝኾኖ ከምኡ ኢሉ ከዘኻኽር ንደቂ ሰባት ይግባእ ማለት እዩ። ጠይብ፣ ብድሕሪ እዚ እቲ ዝስገደሉ ቦታ ኣብ ምንታይ ይስገድ ሰላት ኣልእስቲስቃእ? ኣልእስቲስቃእ ዩሰላ ፊ ኣሰሕራእ፣ ኣብ ጎልጎል ወፂእኻ እዩ ዝስገድ። ንምንታይ ጎልጎል ኮንካ ትሰግድ? ሊኣኑ ንስኻ እንታይ ትገብር ኣለኻ? ያዕኒ ክትልምን ንረቢ ኢልካ ኢኻ ትወፅእ ዘለኻ። እሞ ኣብ ጎልጎል እንታይ ደለዎ? ያዕኒ ሓመድ ደለዎ፣ ገለ ደለዎ፣ እቲ ቦታት እንታይ ድኾነ? ረቢ ስብሓንሁ ወተዓላ ንኽድንግጸልካ፣ ረቢ ስብሓንሁ ወተዓላ ክርህርሃልካ ምእንቲ፣ ክርሕመካ ምእንቲ ኢልካ ኣብ ከምዚ ዓይነት ቦታ ከይድካ ትልምኖ ንረብና ስብሓንሁ ወተዓላ። ጠብዓን ሱና ኩሉ ዑለማእ ዝሰግድዎ ዝነበሩ ቅድሚ ሕጂ ሰሓባ ወይ ነቢ ዓለይሂ ሰላቱ ወሰላም ኩሎም ዝሰገድዎ ኣብ ምንታይ እዮም ዝሰግዱ ነይሮም? ኣብ ሰሓራእ ኮንካ እዩ ዝስገድ ማለት እዩ። ኢላ እንድሕር ደኣ ደየለ ኮይኑ ቦታታት ክትሰግደሉ ደየለ እንድሕር ደኣ ኮይኑ እንታይ ክትገብር ትኽእል ኢኻ? ኣብ መሳግድ ክትሰግድ ትኽእል ኢኻ ማለት እዩ። እንተዘይኮይኑ እቲ ሱና ናታ ቦታኣ ኣብ ምንታይ እዩ? ኣብ ሰሕራእ ኮንካ እዩ ዝስገድ እዛ ሰላት ልእስቲስቃእ እዚኣ ማለት እዩ። ጠይብ፣ ኣገባብ ናይዛ ሰላት እዚኣ ከመይ ጌርካ ይስገድ? ኣገባብ ናታ ክልተ ረክዓ እየን ጠብዓን ዝስገዳ እዘን ሰላት ልእስቲስቃእ እዚኣተን። እቲ ሰላተን ድማ ልክዕ ከምዛ ናይ ምንታይ እያ? ከምዛ ናይ ሰላት ኣልዒድ እያ ማለት እዩ። ሰላት ልእስቲስቃእ ከም ሰላት ኣልዒድ እያ። ንምንታይ? ብምንታይ ትጅምር? ብሰላት ቅድም ትጅምር። ሰላት ትጅምር፣ ዳሕራይ እንታይ ትገብር? እቲ ተክቢራ ናታ ጠብዓን ኣላሁ ኣክበር፣ ብድሕሪኡ እቲ ኢማም ይቐርእ። ቀሪኡ እንታይ ይገብር ማለት እዩ? እታ ቀዳመይቲ ሱረት ኣልፋቲሓ ምስ ቀረአ እቲ ሱና እንታይ ንኽቐርእ ማለት እዩ? ሱረት ኣልኣዕላ ይቐርእ፣ ሰቢሕ እስመ ረቢከ ኣልኣዕላ ይቐርእ። ኣብታ ካልኣይቲ ረክዓ ድማ ድሕሪ ሱረት ኣልፋቲሓ እንታይ ይቐርእ? ሱረት ኣልጋሽያ፣ ሀል ኣታከ ሓዲሱ ኣልጋሽያ ይቐርእ ማለት እዩ። ብድሕሪኡ ምስ ወደአ እዛ ሰላት እዚኣ፣ እቲ ኢማም ተሲኡ እንታይ ይገብር? የዘኻኽር ንደቂ ሰባት፣ ይብል፣ ያ ጀማዓ፣ ረቢ ንፍራሕ፣ ንዑ ተውባ ንበል፣ ኣንታ ዙልሚ ዘለካ ዝልምኻ ምለስ፣ ኣንታ ደዓመጽካ ንሰብ ዓመጽካ ምለስ፣ ኣንታ ሰደቓ ደይትስደቕ ዘለኻ ተሰደቕ፣ ኣንታ ካብ ዝሙት ናብ ዝሙት ዘለኻ ካብ ዝሙት ርሓቕ፣ መስተ ትሰቲ ካብ መስተ ርሓቕ፣ ካብ ማዕስያ ኮታ ካብ ኩሉ ንርሓቕ ኢሉ እንታይ ይገብር ማለት እዩ? ንደቂ ሰባት የዘኻኽር። መን? እዚ ኢማም እዚ። እስትግፋር ነብዝሕ፣ ብእስትግፋር እዩ ረቢ ስብሓንሁ ወተዓላ ራሕመ ደውርድ ኢሉ። እዚ ኢማም እዚ እንታይ ይገብር? ነዞም ሰባት እዚኣቶም ንኹላቶም የዘኻኽሮም ማለት እዩ። ብድሕሪ እዚ እንታይ ይገብር? ከምዚ ኢሉ መሰ ዘኻኽሮም ኢዱ ሓፍ ኣቢሉ እንታይ ይገብር ማለት እዩ? ንደቂ ሰባት ይልምን፣ ንኽልምኑ ንረቢ ስብሓንሁ ወተዓላ ይሓትት ማለት እዩ። ኢዱ ሓፍ ኣቢሉ እንታይ ይገብር? ዱዓ ይገብር፣ ይልምኖ ንረቢ ስብሓንሁ ወተዓላ። ኣላሁመ ኣስቂና ሱቅያ ራሕማ ኢሉ ንረቢ ስብሓንሁ ወተዓላ ዱዓ ይገብረሉ ኣብዚ መዓልቲ እዚ ማለት እዩ። ዱዓ ምስ ገበረ፣ ካብቲ ዱዓታት፣ ጠብዓን ኣብ ሱና ነቢ ዓለይሂ ሰላቱ ወሰላም ዝገበርዎ፣ ኣላሁመ ኣስቂና ገይሰን ሃኒአን መሪአን መሪዐን ሰሐን ገደቀን ኢሎም ዱዓ ይገብሩ ነይሮም ነቢይ ሰለላሁ ዐለይሂ ወሰለም። ከምዚ ዓይነት ዱዓ እንታይ ትገብር ማለት እዩ? ከምዚ ዓይነት ዱዓታት ትገብር፣ ከምቲ ነቢ ዓለይሂ ሰላቱ ወሰላም ዝገበርዎ ማለት እዩ። ጠይብ፣ ምስ ወደአ ዱዓ ምስቶም ሰባት ኮይኑ እንታይ ይገብር ማለት እዩ? እዚ ኢማም እዚ ናብ ቅብላ ገጹ ገይሩ ሽዑ እንታይ ይገብር? የቅሊቡ ሪዳኣሁ። ሪዳእ እንታይ ማለት እዩ? እቲ ናቱ ነጸላ ይኹን፣ ድሕር ደኣ ከምዞም ዓረብ ብሽቲ እንድሕር ደኣ ትኽደን ኮንካ፣ እቲ ብሽቲ ናትካ እንድሕር ደኣ ኮይኑ፣ እንታይ ይገብሮ? ይግልብጦ። እንታይ? በቲ ናይ ውሽጢ ይኽድኖ ማለት እዩ። ንምንታይ ኢሎም? ተፋኡለን ተበዱለ ኣልኣሕዋል፣ ካብቲ ዘለናዮ ንቕጸትሲ ክቕይረልና ረቢ ኢልካ ፈኣል ምግባር ማለት እዩ። ገልቢጥካ ንዕኡ ትኽደኖ፣ ዳሕራይ ኢድካ ሓፍ ኣቢልካ ድማ ተዘሉል ጌርካ ንረቢ ስብሓንሁ ወተዓላ ትልምኖ ኣብዚ እዋን እዚ ማለት እዩ። ከምዚ ምስ ገበረ እንታይ ይገብር እዚ ሰብ እዚ? ከምኡ እንዳበለ እንከሎ፣ ጠብዓን እዚ ብዙሕ ተራእዩ እዩ፣ ስብሓንላህ። ገለ ሰባት ከምዚ ዓይነት ዱዓ ግበር ምስ ኣበሉ፣ ከይወጹ እንከለዉ ካብቲ ሰላት ዱዓ እንዳገበሩ እንከለዉ፣ ወይ ድማ ምስ ወድኡ እቲ ሰላት ዱዓ እንዳገበሩ እንከለዉ ማይ ድመጸሉ እዋን ኣሎ። እዚ ሳልሒን እዚኣቶም ናብ ረቢ ከምቲ ዝግባእ ገይሮም እንታይ ድገበሩ ሰባት እዮም? ተውባ ድበሉ፣ ናብ ረቢ ተመለሱ ሰባት እዮም። ረቢ ኸኣ የርእዮም ማለት እዩ። ንቕጸት ዲኹም ነቒጽኩም ዘለኹም፣ ማይ ዲኹም ስኢንኩም፣ ነለኩም እዚ ማይ ኢሉ እንታይ ይገብሮም ማለት እዩ? ይህቦም ረብና ስብሓንሁ ወተዓላ። እንተ ደኣ ማይ መጺኡ ከምዚ እንታይ ትገብር ማለት እዩ? እቲ እተፈተወ፣ እቲ ናይ መጀመርያ ማይ ድመጽእ እንታይ ክትገብር? ርእስኻ፣ ያኒ፣ እቲ ቆቢዕካ ኣውጺእካ ወይ ድማ እቲ ኩፍየት ናትካ ወይ እቲ ዕማመት ናትካ ኣውጺእካ እቲ ማይ ክትንክፈካ ጽቡቕ እዩ። ሊኣነሁ ነቢ ዓለይሂ ሰላቱ ወሰላም እንታይ ኢሎም? ሓዲሱ ዓህዲን ብረቢሂ፣ ካብ ረቢ ስብሓንሁ ወተዓላ ሕጂ ድመጽእ ዘሎ ንዕማ ወይ ድማ ራሕማ ስለ ዝኾነ እዚ ጉዳይ እዚ ኢሎም ማለት እዮም ኣነቢ ዓለይሂ ሰላቱ ወሰላም። ኢዘን ከምዚ ትገብር። ነቢ ዓለይሂ ሰላቱ ወሰላም እንታይ ገይሮም? ሓደ ግዜ ኢሎም ኣነቢይ ሰለላሁ ዓለይሂ ወሰለም ኢሎም ሓደ መጺ ኢልዎም፣ ያ ረሱሉላህ፣ ነቒጹ መሬት፣ ኣሓና ክሞታ ደልየን፣ ከምዚ ረኺቡና፣ ከምዚ ጭጭኒቕና ኢሉ ምስ ሓተቶም፣ እሞ ዱዓ ግበረልና፣ ረቢ መጠር ክህበና፣ ማይ ክህበና ምስ በሎም፣ ነቢ ዓለይሂ ሰላቱ ወሰላም ኢዶም ሓፍ ኣቢሎም፣ ኣብ ኹጥባ እዮም ነይሮም። ሓፍ ኣቢሎም ዱዓ ምስ ገበሩ፣ እንታይ ይብል ኣነስ ረዲየላሁ ዐንሁ ወኣርዳህ ኢሉ፣ ኣብ ሰማይሲ ክንድዚኣ ደበና ኣይነበረን ኢሉ። ሽዓ ኢዶም ሓፍ ኣቢሎም ዱዓ ምስ ገበሩ ነቢ ዓለይሂ ሰላቱ ወሰላም እንታይ መጺኡ ኢሉ? ደበና ክንዲ ሊሎ ትኸውን መጺኣ ኢሉ። ዳሕራይ እንታይ እንዳበለ መጺኡ? እንዳገፍሐ፣ እንዳገፍሐ ካብ መስጊድ ከይወጻና እንከለና ካብታ ሽዓ ዝጀመረ ሰሙን ሙሉእ ማይ ወቒዑ ኢሉ። ኣላሁ ኣክበር። ዳሕራይ እንታይ ኢሉ? ኣብ ሰሙኑ ኢሉ እቲ ሰብኣይ ዝሓለፈ ሰሙን ድመጸ ንነቢ ዓለይሂ ሰላቱ ወሰላም መጺኡ ኢልዎም፣ ያ ረሱሉላህ፣ ገዛውትና ፈሪሱ፣ ማይ በዚሑ ኢሉ ምስ ነቢ ዓለይሂ ሰላቱ ወሰላም እንታይ ኢልዎም? ንረቢ ስብሓነሁ ወተዓላ ዱዓ ግበረልና፣ እዚ ማይ ደው ከብለልና ኢልዎም ነቢ ዓለይሂ ሰላቱ ወሰላም። ፈነቢ ዓለይሂ ሰላቱ ወሰላም እንታይ ኢሎም ዱዓ ገይሮም? ሽዑ ድማ ኣብ ጅምዓት ማለት እዩ፣ ብኹጥባ ኮይኖም ኢሎም ኣነቢ ዓለይሂ ሰላቱ ወሰላም፣ ኣላሁመ ዓላ ቡጡን ኣልኣውድያ ወልኣካም ወዚራም፣ ያኒ እዚ ማይ እዚ ናብ ምንታይ ከም ዝኸይድ? ናብቲ ዝራእቲ ዝኸይድ፣ ናብ ጎቦታት፣ ካብዚ ከተማና ርሕቕ ድብለሉ፣ ላኪን ኣብ ምንታይ? ኣብቲ ዝጥቀመሉ ዝራእቲ ደውፅኣሉ ናብኡ ግበረልና እዚ ማይ ኢሎም። ሽዑ እንታይ ኮይኑ ኢሉ? እቲ ማይ ጠጠው ኢሉ ናብቲ ዝራእቲ ጥራሕ ከይዱ ኢሎም እዞም ሰሓባ ይዛረቡና ማለት እዮም። ኢዘን ድሕር ደኣ በዚሑ እቲ ማይ ድማ ዱዓ ምስ ገበርካ፣ ምስ መጸ እቲ ማይ እንድሕር ደኣ በዚሑካ፣ ከምዚ ዓይነት ዱዓ ድማ ትገብር ኢሎምና ዑለማ ማለት እዮም። እዚ ኸዓ ካብቲ ሱና ናይ ነቢይ ሰለላሁ ዐለይሂ ወሰለም እንታይ ዝገበሩና ደዓለሙና እዩ ማለት እዩ ብፈድሊላሂ ስብሓነሁ ወተዓላ። ጠይብ፣ ከዛሊካ ሎሚ ሓንቲ ካብቲ ድሩስ ንወስዶ ድማ እንታይ ኣለና? ብዛዕባ ደንብታት ናይ ሰላት ኣልጁምዓ ክንወስድ ኢና። ሰላት ኣልጁምዓ፣ እዛ ሰላት ኣልጁምዓ እዚኣ ኣሕዋተይ፣ መጀመርያ እዛ ሰላት ኣልጁምዓ እዚኣ እንታይ እያ? እዚኣ ዋጅባ እያ። ንመን? ንወዲ ተባዕታይ። ንወዲ ተባዕታይ እንታይ ገይርዋ ረብና ስብሓንሁ ወተዓላ? እንታይ ገይርዋ? ዋጅባ ገይርዋ ረብና ስብሓንሁ ወተዓላ። እዚኣ ድማ እንታይ እያ? እዛ መዓልቲ እዚኣ ዒድ ናይ ሰሙን እያ። ወዛ መዓልቲ እዚኣ ድማ ረብና ስብሓንሁ ወተዓላ እንታይ ገይርዋ? ብጣዕሚ ልዕልቲ ገይርዋ። እዛ ጅምዓት እዚኣ ረቢ ስብሓንሁ ወተዓላ ንደቂ ሰባት ኣብኣ ፈጢርዎም ኣብታ መዓልቲ እቲኣ። ከምኡ እውን ኣብ ዮም ኣልቅያማ ጅምዓት እያ ትኸውን። ዝትንስኡላ እዞም ሰባት እዚኣቶም ካብ ቀብሮም ዮም ኣልጅምዓ፣ ንጀና ዝኣትውላ ዮም ኣልጅምዓ። እዛ መዓልቲ እዚኣ ፍልይቲ ብልጽቲ ረቢ ስብሓንሁ ወተዓላ ደብለጻ መዓልቲ እያ። ኣብኣ እውን እንታይ ገይሩልና ማለት እዩ? ፍሉይ ዒባዳታት ገይሩልና ረብና ስብሓንሁ ወተዓላ እዛ መዓልቲ እዚኣ። ካብቲ ዒባዳታት ኣብዛ መዓልቲ እዚኣ ረብና ስብሓንሁ ወተዓላ ዝገበረልና እዛ መዓልቲ እዚኣ ብዙሕ ዓይነት ገይሩልና። ብምንታይ ንጅምር? ብንግሆ ካብቲ ሰላት ኣልፈጅር ንጅምር። ሰላት ኣልፈጅር ኣብዛ መዓልቲ እዚኣ ነቢይ ሰለላሁ ዐለይሂ ወሰለም ብፍሉያት ሱራታት ይቐርኡ ነይሮም። ኣብዛ መዓልቲ እዚኣ ሰላት ኣልፈጅር፣ ኣብ ፈጅር እንታይ ይቐርኡ ነይሮም ነቢ ዐለይሂ ሰላቱ ወሰላም? ኣብ ጅምዓት ሱረት ሰጅዳ ይቐርኡዋ ነይሮም ነቢ ዐለይሂ ሰላቱ ወሰላም ኣብ ቀዳመይቲ ረክዓ። ኣብታ ካልኣይቲ ረክዓ ድማ ሱረት ልኢንሳን ይቐርኡ ነይሮም ነቢ ሰለላሁ ዐለይሂ ወሰለም። هل أتى على الإنسان حين من الدهر لم يكن شيئا مذكورا። ከምዚ እውን ይቐርኡ ነይሮም ነቢ ሰለላሁ ዐለይሂ ወሰለም። ሕጂ ካብ ፈጅሪ ጀሚርካ ማለት እዩ። በል እንታይ ክብል ካብ ፈጅሪ ዘይኮነ ሓሙስ እታ መግሪብ እትው ትብለላ መዓልቲ ጀሚርካ ካብ ሽዑኡ እንታይ ጀሚሩ ኣሎ ማለት እዩ? እዚ መዓልቲ እዚ ብልጸት ናይ ጅምዓት ጀሚሩ ኣሎ ማለት እዩ። እንታይ ይጅመር ካብዚ መዓልቲ እዚ? ካብዚ መግሪብ ናይ ጅምዓት እዚ ጀሚርካ ወይ ድማ መግሪብ ሓሙስ ካብኡ ጀሚርካ እንታይ ይጅመር? تكثر صلاة على النبي صلى الله عليه وسلم። ኣብዚ መዓልቲ እዚ ሰላት ዐለ ነቢ ዐለይሂ ሰላቱ ወሰላም ከተብዝሕ ሱና እዩ ኣብዚ መዓልቲ እዚ። ወነቢ ዐለይሂ ሰላቱ ወሰላም ኣብዚ መዓልቲ እዚ ኣብዝሑለይ ሰላት ኢሎምና ነቢይና ሰለላሁ ዐለይሂ ወሰለም። اللهم صل وسلم وزد وبارك على عبدك ورسولك محمد وعلى آله وصحبه وسلم። እዚታት እንታይ ትገብር ማለት እዩ? ሰላት ዐለ ነቢ እንታይ ትገብር? ተብዝሕ ንነቢ ሰለላሁ ዐለይሂ ወሰለም ካብ መግሪብ ሓሙስ ጀሚርካ። ከምኡ እውን ከምቲ ዝጠቐስክዎ ፈጅሪ ድማ እንታይ ትገብር? እንታይ ትቐርእ? ሱረት ሰጅዳ ወሱረት ልኢንሳን ድማ ትቐርእ። ብድሕሪኡ ካብቲ ሱናታት ናይዚ መዓልቲ እዚ እንታይ ኣለና? ኣለና ድማ ሱረት ልካፍ ንኽትቀርእ ድማ ሱና ካብቲ ሱናታት ናይ ጅምዓት እዩ ማለት እዩ። ከዛሊካ ካብቲ ሱናታት ናይ ጅምዓት በል ዑለማ ገሊኦም እኽትላፍ ገይሮምሉ ዋጅብ እዩ ድበሉና ነብስኻ ክትሕጸብ ኣብዚ መዓልቲ እዚ ድማ። ያ ሰላም። ከዛሊካ ካብቲ ሱናታት ናይዚ መዓልቲ እዚ እንታይ ኣለና? ጽሩይ ክዳን ንኽትክደን፣ ጽፉፍ ክዳን ክትክደን፣ ጨና ንኽትገብር ኣብዚ መዓልቲ እዚ ድማ። ንምንታይ ንኽትከደሉ እዚ ድማ ጽሩይ ክዳን ትኽደነሉ ዘለኻ፣ ጨና ትገብር ዘለኻ፣ ክሬም ይኹን ወላ ዘይቲ ይኹን ትገብረሉ ዘለኻ ንመስጊድ ከምዚ ኢልካ ጸፊፍካ ንኽትከይድ ማለት እዩ። ከዛሊካ ካብቲ ሱናታት ናይዚ መዓልቲ እዚ እንታይ ኣለና? እንታይ ንኽትከይድ ኣብዚ መዓልቲ እዚ ድማ ቀልጢፍካ ንጅምዓት ንኽትከይድ፣ ካብ ንግሆ ኣንጊህካ ንኽትከይድ ንመስጊድ ድማ እንታይ ገይሩልና? ሱና ገይሩልና ኣብዚ መዓልቲ እዚ ረቡና ስብሓንሁ ወተዓላ ወነቢ ሰለላሁ ዐለይሂ ወሰለም። ጠይብ፣ ከዛሊካ ኣብዚ መዓልቲ እዚ እንታይ ኣለና ማለት እዩ? ኣብዚ መዓልቲ እዚ ሱና ናይ ዙህሪ ዝበሃል የብልናን። እዚ ድፈልዮ ነዚ ጅምዓት ማለት እዩ። ሱና ኣልቀብልያ፣ እታ ቀቅድሚ ዙህሪ ቀዳሞት ዝስገዳ ዝነበራ ኣርባዕተ ንዓኣተን የለዋን። እንታይ ደኣ መስጊድ እንድሕር ደኣ ኣቲኻ ተሕየት ልመስጂድ ክልተ ረክዓ ጥራሕ ኢኻ ትሰግድ። እንተ ደኣ ቅድሚ ኢማም ነዊሕ እዋን እንድሕር ደኣ ኣለካ ኮይኑ፣ ቅድሚ እቲ ኢማም ምምፅኡ ነዊሕ እዋን እንድሕር ኣለካ ኮይኑ፣ ኣብዚ እዋን እዚ ድማ እንታይ ተብዝሕ? ዝኾነ ሰላት ከተብዝሕ ድማ ሱና ይኾነካ ማለት እዩ። ከዛሊካ ካብቲ ሱናታት ናይዚ መዓልቲ እዚ ድማ እንታይ ኣለና? ካብዚ ናይዚ መዓልቲ እዚ ከምቲ ዝበልናዮ ሰላት ዓለ ነቢ ሰለላሁ ዐለይሂ ወሰለም ከተብዝሕ ማለት እዩ። ጠብዓን እዚ ትገብሮ ዘለኻ ኣላህ ጀለ ወዓላ ክንዲ ምንታይ ድኸውን ኣጅሪ ይህበካ እንተ ደኣ ቀልጢፍካ ንመስጊድ ኬድካ ማለት እዩ። ቀዳመይቲ ወቕቲ እንድሕር ደኣ ኬድካ ልክዕ ከምዚ ግመል ንረቢ ስብሓንሁ ወተዓላ ሰደቃ ድሃብካ ይሕሰበልካ። ኣብታ ካልኣይቲ እዋን እንድሕር ደኣ ኬድካ ክንዲ በቐር ድሃብካ ወይ ድማ ከብቲ ዝሃብካ ረቢ ይሓስበልካ። ኣብታ ሳልሰይቲ ተኸድካ ከም ምንታይ ይሕሰበልካ? ከም በጊዕ። ኣብ ራብዐይቲ እንድሕር ደኣ ኸድካ ከም ደርሆ፣ እንድሕር ደኣ ኣብታ ሓምሸይቲ ወይ ድማ ቀቅድሚ ኢማም ምምፅኡ እንድሕር ደኣ ኸድካ ድማ ከም እንቃቑሖ ሰደቃ ዝሃብካ ይሕሰበልካ ማለት እዩ። እዚ ኩሉ እዚ ኣብ ምንታይ ተረኺቡ? ኣብዛ መዓልቲ ጅምዓት እዚኣ ይርከብ ማለት እዩ። ካብቲ ትግደደሉ ኣብዚ መዓልቲ እዚ እንታይ እዩ ማለት እዩ? ጽን ኢልካ ንኢማም ንኽትሰምዕ ግድነት ይኾነካ ማለት እዩ። እዚ ዋጅብ ፈርዲ እዩ ንዓኻ ኣብዚ መዓልቲ እዚ። ሓደ ሰብ እንድሕር ደኣ ኢማም ኹጥባ እንዳገበረ እንከሎ ኣሰላሙ ዓለይኩም ተኢሉካ ኣይትመልሰሉ። እንድሕር ደኣ ዓንጢሱ ድማኒ ኣልሓምዱሊላህ ተኢሉ የርሓሙከላህ ኣይትብሎን ኢኻ ማለት እዩ። ኣብዚ መዓልቲ እዚ ዝኾነ ዓይነት ዘረባ ዝሓተካ፣ ድምልሰካ፣ ድብለካ፣ ኑዕ ምስ ሰብ ዝበሃል ኣይትዛረብን ኢኻ። ብጀካ እንታይ? ብጀካ ቀጥ ኢልካ ንመን ምስማዕ? ብጀካ ነቲ ኢማም ምስማዕ እንተዘይኮይኑ ካልእ ዓይነት ወላ ሓንቲ ስራሕ የለን ማለት እዩ። ካብቲ ዝፈልዮ ናይዚ መዓልቲ እዚ እቲ ሰላት ድማኒ ሰላት ዙሁር ኣብ ካልእ እዋን ኣርባዕተ ረክዓ ንሰግድ፣ እንተ ሰላት ኣልጅምዓ ግን እንታይ እያ ማለት እዩ? ክልተ ረክዓ እያ እትስገድ ኣብዚ መዓልቲ እዚ ማለት እዩ። ያ ሰላም። ኢዘን እዛ ጅምዓት እዚኣ እዚ ኩሉ እንታይ ኣለዋ ማለት እዩ? እዚ ኩሉ ደንብታት እዚ ኣለዋ ማለት እዩ። ዘረባ ኣይፍቀድን እዩ ከምቲ ዝበልናዮ፣ ብጀካ ሓደ ሰብ ዝኾነ ክግለጸሉ ዝደሊ ነገር እንድሕር ኣለዎ ኮይኑ ንመን እዩ ድሓቶ ማለት እዩ? ንቲ ኢማም ጥራሕ እዩ ድሓቶ። እቲ ኢማም ድማኒ ምስቶም ማእሙሚን ከዓ ክዛረብ ድማኒ ንሓደ ካብኣቶም ፈልዩ ድማኒ ክዛረብ ድማኒ ይፍቀደሉ ኣብዚ መዓልቲ እዚ ማለት እዩ። ኣሕዋተይ፣ ካብቲ ከዛሊካ ኣብዚ መዓልቲ እዚ ፍልይነት ዝገበረሉ ረብና ስብሓንሁ ወተዓላ ድማ እንታይ ኣለና? ኣብዛ መዓልቲ እዚኣ ድማ ዱዓ እንታይ ገይሩልና ረብና ስብሓንሁ ወተዓላ? ተቐባልነት ዘለዎ ወይ ድማ ቀረባ ንኽቕበል ናብ ረቢ ስብሓንሁ ወተዓላ ዝገበሮ ድማ ኣብዚ መዓልቲ ጅምዓት ኣለና። ቀዳመይቲ ወቕቲ እንታይ ኣላትና? ኢማም ክልተ ኹጥባ እዩ ድገብር። እታ ቀዳመይቲ ኹጥባ ወዲኡ ኮፍ ምስ በለ፣ ኣብታ እዋን እቲኣ ኢድካ ሓፍ ኣቢልካ ንረቢ ስብሓንሁ ወተዓላ ክትልምን ተቐባልነት ዘለዎ እዋን እዩ እዚ እዋን እዚ። እታ ካልኣይቲ ድማኒ ካብ ድሕሪ ዓስሪ ጀሚርካ ክሳብ እንታይ ማለት እዩ? ክሳብ ፀሓይ ትዓርበሉ እዋን እውን ኣብዚ እዋን ድማኒ ኢድካ ሓፍ ኣቢልካ ንረቢ ስብሓንሁ ወተዓላ ክትልምን ድማኒ እንታይ ዘለዎ እዩ ማለት እዩ? ተቐባልነት ናብ ረቢ ስብሓንሁ ወተዓላ ዘለዎ እዋን እዩ እዚ እዋን እዚ ማለት እዩ። ጠይብ፣ ጠብዓን ሰላት ልጁምዓ ንመን እያ ዋጅብ? ከምቲ ዝጠቐስናዮ ንወዲ ተባዕታይ። ኣማ ሙሳፍር ከምኡ እውን ጓል ኣንስተይቲ ንዓኣቶም ጁምዓት ዋጅብ ኣይኮነን ንኽሰግዱ። እንታይ ደኣ እዞም ሰባት እዚኣቶም ዙህሪ እዮም ድሰግዱ፣ ጅምዓት ኣይኮኑን ዝግደዱ እዞም ሰባት እዚኣቶም ኣብዚ መዓልቲ እዚ ድሰግድዋ ማለት እዩ። ጠብዓን እዚ መዓልቲ እዚ የውሙን ፈዲል ጅደን፣ ዓቢ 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 መዓልቲ እዩ። እቲ ፈድሊ ናቱ ድማኒ እንታይ እዩ ማለት እዩ? ረቡና ስብሓንሁ ወተዓላ እንታይ ገይሩሉ ማለት እዩ? እዚ ኩሉ እዚ ሕግታት ገይሩሉ ማለት እዩ። ጠይብ፣ ከዛሊካ ካብቲ ድፈልዮ ንዛ መዓልቲ ጅምዓት እዚኣ ድማ እንታይ ኣለና? እዛ ጅምዓት እዚኣ ክልተ ኣዛን ኣለዋ ማለት እዩ። ኣዛን ቀዳመይቲ ኣላትና፣ ካልኣይቲ ድማ ኣዛን ኣላትና። እታ ቀዳመይቲ ኣዛን መዓስ ትኸውን? ኣቐዲምካ ቀቅድሚ ሰዓት ይኹን ወይ እውን ደቂ ሰባት የንተብህሉ፣ ከንተብህሉ ይኽእሉ እዮም እዋን ትብለሉ እዋን፣ ኣብዚ እዋን እዚ ይእዘን ማለት እዩ። ኣብዛ ቀዳመይቲ እዋን ኣዛን እዚኣ ሸየጥቲ ክሸጡ ይኽእሉ እዮም። ያኒ መሓላት ናታቶም ዘለዎም፣ ድኳናት ዘለዎም ከይዓጽዉ ይኽእሉ እዮም። እንተዓጸዉ ዝበለጸ ይኾነሎም፣ ቀልጢፎም ንመስጊድ ንኽኸዱ። እንተዘይዓጸዉ ግን ኣይግደዱን እዮም ማለት እዮም። እንተ እታ ካልኣይቲ ኣዛን እንድሕር ደኣ መጽዩ ግን ኣብቲ እዋን እቲ ክትሸይጥ፣ ክትለውጥ፣ ኩሉ ነገር እንታይ እዩ ማለት እዩ? ኩሉ እዚ ሓራም እዩ፣ ኣይግባእን እዩ፣ ፍቑድ ኣይኮነን ኣብዚ እዋን እዚ ማለት እዩ። ጠብዓን እታ ኹጥባ እንታይ ክኸውን ኣለዎ? እቲ ሲፋ ናታ ኣብዚ መዓልቲ እዚ እቲ ኢማም ኹጥባ ክገብር እንከሎ እንታይ ክገብር ኣለዎ? መጀመርያ ብምስጋና ናይ ረቢ ስብሓንሁ ወተዓላ ክጅምር ኣለዎ እቲ ኸጢብ። ብድሕሪኡ ሰላት ዓለ ነቢይ ሰለላሁ ዓለይሂ ወሰለም ክገብር ኣለዎ። እዚ ካብቲ ኣዳብ ናይ ምንታይ እዩ? ኣዳብ ናይ ኹጥባ እዩ ማለት እዩ። እንተ ደኣ እዛ ኹጥባ እዚኣ ሓምድ ናይ ረቢ ስብሓንሁ ወተዓላ፣ ምስጋና ናይ ጎይታ፣ ከምኡ እውን ሰላት ዓለ ነቢይ ሰለላሁ ዓለይሂ ወሰለም ደይብላ እንድሕር ደኣ ኮይና፣ እዚኣ እንታይ እያ ማለት እዩ? ናቂሳ፣ ጎደሎ እያ እዛ ኹጥባ እዚኣ ማለት እዩ። ብድሕሪ እዚ እቲ ኢማም እንታይ ይገብር ማለት እዩ? እቲ ኸጢብ ኹጥባ ድገብር ሰብ፣ እዚ ሰብ እዚ ድሕሪ ሓምድ ናይ ረቢ ስብሓንሁ ወተዓላ ወሰላት ዓለ ነቢ ዓለይሂ ሰላቱ ወሰላም ምስ ገበረ፣ ብድሕሪኡ ንደቂ ሰባት የዘኻኽሮም። እንታይ ይገብር ማለት እዩ? ካብቲ ዘንብናቶም ክወፁ፣ ከምኡ እውን ዒባዳ ንረቢ ስብሓንሁ ወተዓላ ከብዝሑ፣ ኩሉ እዚ መዘኻኸሪ ይገብረሎም። ከከምቲ እዋን ናቱ ማለት እዩ። እንድሕር ደኣ እቲ ዝግባእ ኣብቲ ከባቢ ዝኾነ ናይ ሕብረተሰባዊ ነገር እንድሕር ዝዝከር ነገር ኣለዎ ኮይኑ መዘኻኸሪ ይገብር። ናይ ዒባዳ ተኾይኑ ናይ ዒባዳ ይገብር። ናይ ሰላት ተኾይኑ፣ ናይ ስያም ተኾይኑ፣ ናይ ሓጅ ተኾይኑ፣ ናይ ዘካት ተኾይኑ፣ ከከምቲ እዋኑ እቲ ኢማም እንታይ ክገብር ኣለዎ? እቲ ኹጥባ ናቱ ይገብሮ ማለት እዩ። እቲ ኹጥባ ካብቲ ሲፋት ናቱ እንታይ ክኸውን ኣለዎ? ካብቲ ኣገባብ ናቱ ክትግብሮ ዘለዎ እንታይ ኣለዎ? እቲ ድምፂ ናቱ ኣብቲ ዓው ክበሃል ድግባእ እንታይ ክገብር ኣለዎ? ዓው ክብል ኣለዎ። ኣብቲ ቀስ ክበሃል ድግባእ ድማ ቀስ ክብል ኣለዎ። እዚ ጠብዓን እንታይ ኣለዎ? ፍሉይ ትምህርቲ ኣለዎ። ከመይ ጌርካ እንታይ ከም ትገብር፣ ከመይ ጌርካ ኸጣባ ከም ትገብር ናቱ ፍሉይ ትምህርቲ ኣለዎ እዚ ጉዳይ እዚ ማለት እዩ። ጠይብ፣ ካብቲ ሱናታት ናይ ኹጥባ እንታይ ኣለና? ካብቲ ሱናታት ናይ ኹጥባ፣ ኹጥባ ሓፂር ክኸውን ሱና እዩ። ገለ ገለ ኹጠባ እንታይ ይገብሩ? ሰዓት ሙሉእ፣ ሰዓትን ፈረቓን ሙሉእ ንደቂ ሰባት ኣብ መስጊድ ይሕዝዎም ማለት እዮም። ሕጂ እዚ እንታይ እዩ ማለት እዩ? እቲ ቀዳማይ ተዛረቡ ነቲ ዳሕረዋይ ተዛረቡ ኩሉ ደረስዕ ዘረባ ማለት እዩ። ነዊሕ ዘረባ ይዛረብ። እዚ ክኸውን ኣይግባእን። እቲ ሱና ናይ ነቢ ሰለላሁ ዓለይሂ ወሰለም ከመይ እዩ? እታ ኹጥባ ሓጻር ክትከውን፣ እታ ሰላት ድማ እንታይ ክትከውን? ንውሕ ድበለት ክትከውን። ካብቲ ሱናታት ዝቕራእ እንታይ ኣለና? ኣብ ሰላት ኣልጁምዓ፣ እታ ቀዳመይቲ ረክዓ እንታይ ትቐርኣ ኣላ? ሱረት ኣልኣዕላ፣ ሰቢሕ እስመ ረቢከ ኣልኣዕላ ትቐርእ። እታ ካልኣይቲ ረክዓ ድማ እንታይ ትቐርእ? ሱረት ኣልጋሽያ ትቐርእ ማለት እዩ። ሀል ኣታከ ሐዲሱ ልጋሽያ ትቐርእ ማለት እዩ። ጠይብ፣ ዓደድ ናይቶም ድሰግዱ ሰባት ክንደይ ክኾኑ ኣለዎም እንድሕር ደኣ ተባሂሉ፣ ዓደድ ናይዞም ሰገድቲ እዚኣቶም ጠብዓን ዑለማ እንታይ ገይሮም ማለት እዮም? እኽትላፍ ገይሮምሉ። ያኒ ገሊኦም ኢሎም ኣርባዓ ሰባት ክኾኑ ኣለዎም ኢሎም። ላኪን እንታይ ይብሉ ማለት እዮም? ወላ እውን ሰለስተ ሰባት እንድሕር ደኣ ኮይኖም፣ እቲ ኢማም፣ እቲ ማእሙም፣ ከምኡ እውን እቲ እንታይ ማለት እዩ? እቲ ሙኣዝን እንድሕር ደኣ ኣለዉ ኮይኖም ብቑዕ እዩ ሰላት ኣልጁምዓ ክትሰግድ ትኽእል ኢኻ ይብሉ ዑለማ ማለት እዮም። ድስገደሉ ቦታ ኣብ ምንታይ ክኸውን ኣለዎ? ኣብ መስጊድ፣ ዓቢ መስጊድ ክኸውን ኣለዎ። ጃምዕ ድእክብ ንደቂ ሰባት ክኸውን ኣለዎ ማለት እዩ። ደቂ ሰባት እንድሕር ደኣ ገይሾም ኣለዉ ኮይኖም፣ ወላ እውን ብዙሓት እንድሕር ደኣ ኮይኖም፣ እዞም ሰባት እዚኣቶም እንታይ እዮም ድሰግዱ? ሰላት ዙሁር እዮም ድሰግዱ። እዞም ሰባት እዚኣቶም ሰላት ኣልጁምዓ ንኽሰግዱ ኣይግደዱን ማለት እዮም። ሰላት ኣልጁምዓ ሓደ ሰብ እንድሕር ደኣ መጺኡ ናብ ሰላት ኣልጁምዓ ሓንቲ ረክዓ እንድሕር ደኣ ሓሊፋቶ፣ እዚ ሰብ እዚ እንታይ ይገብር ማለት እዩ? እዛ ረክዓ እዚኣ ድሓለፈቶ ኣብታ ካልኣይቲ ረክዓ የምጽእ፣ ብኣኣ ድማ ሰላት ኣልጁምዓ ኣርኪቡ ይበሃል ማለት እዩ። እንተ እቲ ኢማም ርኩዕ ወሪዱ ካብ ርኩዕ ምስ ተመለሰ እንድሕር ደኣ ኣርኪብዎ ግን፣ እዚ ሰብ እዚ ነዛ ሰላት ኣልጁምዓ እዚኣ ኣየርከባን። እንታይ ይሰግድ ማለት እዩ? ኣርባዕተ ረክዓ ይሰግድ። እንታይ ማለት እዩ? ዙህሪ እዩ ድሰግድ እዚ ሰብ እዚ ማለት እዩ። ሰላት ኣልጁምዓ ድሓለፎ ሰብ እንታይ ይገብር? እዚ ሰላት ዙሁር ይቐድያ ማለት እዩ። ሰላት ዙሁር እዩ ድሰግድ። ሰላት ኣልጁምዓ ሰለስተ ጁምዓታት ድሓለፎኦ፣ እዚ ሰብ እዚ ብጣዕሚ ኣጠንቂቖምና ነቢ ዓለይሂ ሰላቱ ወሰላም። እዚ ሰብ እዚ ረቢ ስብሓነሁ ወተዓላ ልቡ ክሽፍኖ ኢሎም ኣጠንቂቖምና። ስለዚ ሰላት ኣልጁምዓ ክግደፍ ጠቕላላ የብሉን ማለት እዩ። እዚ ድንብታት ናይዛ ሰላት ኣልጁምዓ ይኸውን ቢሓውሊላሂ ስብሓነሁ ወተዓላ። ነስኣል ኣላህ ስብሓነሁ ወተዓላ أن يفقهنا في الدين ويعلمنا التأويل إنه ولي ذلك والقادر عليه. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማእ ክጅምሩ እንከለዉ ኩሎም ፉቀሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ። ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና ስብሓነሁ። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና።